ኣዙ ሰላምታ ናብጻሕኩም ዘኽበርኩም ተዓዘብቲ፣ ከመይ ትውዕሉ? ንሎሚ ረቡዕ ቀትሪ 22 ነሓሰ ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤርምያስ ገብረልዑል እየ። ብቐዳምነት ኣርእስታቱ። ኣብ ንኡስ ዞባ ሎጎ ዓንሰባ ዕዉት ወፍሪ ክታበት ጥሪት ተኻይዱ። ሓረስቶት ኣውጋሮ ዘራእቶም ኣብ ደረጃ ምጉሳይ ከም ዝበጽሐ ሓቢሮም። ማሕበር ተራድኦ ናይ ጸባ ከብቲ ሰገነይቲ ንጥፈታቱ ንምሕያል ዘትዩ። ብሪጣንያ ፖሊሲኣ ብኤውሮጳዊ ሕብረትን ኣሜሪካን ክሰዓብ ትገብሮ ዘላ ድፍኢት ሩስያ ወቒሳ። ኢራን ዘመናዊት ነፋሪት ኲናት ኣብ መሳርዕ ሓይሊ ኣየራ ጸንቢራ። መንግስቲ ሶርያ ቁጠባ ሃገሩ ንምብርባር ጻዕርታት የካይድ ኣሎ። ኣብ ዝርዝራቱ፣ ኣብ ሎጎ ዓንሰባ ዕዉት ወፍሪ ክታበት ጥሪት ተኻይዱ። ወኪል ኤረና መብራህቱ ኣሚነን ዘዳለዎ ዜናዊ ጸብጻብ ዳናይት ገብረህይወት ከተቕርቦ እያ። ኣብ ንኡስ ዞባ ሎጎ ዓንሰባ ብምትሕብባር ጨንፈር ሃብቲ እንስሳ ዞባ ጋሽ ባርካን ናይ ስራሕ መሻርኽቱን ኣብ ውሽጣውን ደጋውን ሕማማት ዘተኮረ ዕዉት ወፍሪ ክታበት ጥሪት ተኻይዱ። እቲ ክታበት ንጠለ በጊዕን ከብትን ጸረ ፍሮማይ፣ ንኣኽላባት ድማ ጸረ ሕማም ዕቡድ ከልቢ ዘጠቓልል እዩ። ሓላፊ ጨንፈር ሃብቲ እንስሳ ኣብቲ ንኡስ ዞባ ኣቶ ስምኦን ኣማኑኤል ንኤሪና ኣብ ዝሃቦ ሓበሬታ፣ ኣብ ኣገዳስነት ክታበት ሰሪጹ ንዘሎ ንቕሓት ህዝቢ ብሓፈሻ፣ ናይ ወነንቲ ጥሪት ድማ ብፍላይ፣ ኣብ ዓወት ናይቲ ወፍሪ ዓቢ ኣስተዋጽኦ ከም ዝነበሮ ብምጥቃስ፣ ከም ውጽኢቱ ምስ ናይ ዝሓለፈ እዋን ብምንጽጻር፣ ብዝሒ ዝተኸትባ ከብቲ ልዕሊ 11 ሚእታዊት፣ ቁጽሪ ዝተኸትባ ጠለ በጊዕ ድማ ብኣስታት 10 ሚእታዊት ዕቤት ከም ዘመዝገበ ገሊጹ። ኣብዚ መደብ እዚ ክታበት እዚ ካብቲ ቅድሚ ሕጂ ነካይዶ ዝነበርና ፍልይ ዘብሎ ነገር እንተልዩ ድማ፣ እዚ ብዝተፈላለየ ምኽንያታት ንሓጺር ግዜ ተቋሪጹ ዝጸንሐ ናይ ጸረ ሕማም ፍሮማይ ኣብዚ ሎሚ ዓመት እዚ ብውዱብን ጥርኑፍን መልክዑ ዝካየድ ጸኒሑ። ከም ውጽኢቱ ድማ እቲ ዕቤታት ካብቲ ቅድሚ ሕጂ ነካይዶ ዝነበርና ክታበታት ርኡይ ለውጢ ክንረክብ ክኢልና ኣለና። ኣብ ርእሲኡ እውን እቲ ናይ ሞት፣ መጠን ሞት ናይ ጥሪት ብፍላይ ኣብ ጠለ በጊዕ ብብዝሒ ዝረአ ዝነበረ ድማ ክጎድል ብምኽኣሉ ሓደ ካብቲ ለውጣውነት ንብሎ መደብ እዩ። ለውጢ ብለውጢ ንሪኦ ስራሕ እዩ። ብንቕሓትን ውዳበን ናይዚ ህዝቢ ድማ ኣዚና ኢና ነመስግን። ኩሉ እቲ ዝካየድ ዝነበረ ብሳላ ውዳበ ናቶም፣ ብሳላ ንቕሓቶም፣ ብሳላ ፍልጠቶም፣ ብሳላ ክእለቶም እዩ ክካየድ ተኻኢሉ። ዝካየድ ወፍርታት ክታበት ኣብ ጥዕና ጥሪቶምን ዝህብኦ ምህርትን ዝምስገን ውጽኢት ይርከቦ ከም ዘሎ ዝገለጹ ነበርቲ ብወገኖም፣ ንዓወት ናይቲ በብእዋኑ ዝውደብ መደባት ብንቕሓት ከም ዝሳተፉ ኣረጋጊጾም። ዓብዪ ውጽኢትን ረብሓን ንረኽበሉ ስለ ዘለና፣ መነባብሮና ንሕና ብእንስሳ ዝበዝሕ ስለ ዝኾነ። ሓንቲ ካብ 16 ንኡስ ዞባታት ጋሽ ባርካ ዝኾነት ንኡስ ዞባ ሎጎ ዓንሰባ፣ ካብ ኣስመራ ንሸነኽ ምዕራብ ኣስታት 34 ኪሎ ሜተር ርሒቓ ትርከብ። ሓረስቶት ኣውጋሮ ንኡስ ዞባ ላዕላይ ጋሽ ኣብ እዋኑ ሳላ ዝሓረሱን ጽቡቕ ዓቐን ዝርግሐን ዘለዎ ዝናብ ይቕጽል ብምህላውን ዘራእቶም ኣብ ደረጃ ምጉሳይ ከም ዝበጽሐ ሓቢሮም። ኣብ ከባቢኦም ዝናብ ደንጉዩ ምጅማሩ ንጥፈታት ማሕረስ ተደናጉዩ እኳ እንተነበረ፣ ብዘለዎም ዓቕሚ ኣብ እዋኑ ስለ ዝሓረሱን እኹል ዝናብ ስለ ዝተረኽበን ኣብ ትስፉው ደረጃ ከም ዝበጽሑ ገሊጾም። ሓላፊ ልምዓት ቡቕሊ ኣብቲ ንኡስ ዞባ መንእሰይ ተኽሉ መንግስ ኣብ ዝሃቦ ሓበሬታ፣ ልዕሊ 26,000 ሄክታር ብዘመናውን ያታውን ኣገባብ ከም እተሓርሰ፣ ዝሰፍሐ ካብኡ ድማ መሸላ፣ ብልቱግን ስምስምን ከም እተዘርአ ብምሕባር፣ ብውሕዱ መጠን ዝተዘርአ ዳጉሻን ጣፍን ኣብ ጽቡቕ ደረጃ ከም ዝበጽሐ ኣብሪሁ። ዝወቅዕ ዘሎ መጠን ዝናብን ምስ ጻዕሪ ሓረስቶት ተደሚሩ፣ ብፍላይ ኣብ ደቡባውን ማእከላይን ክፋል ናይቲ ንኡስ ዞባ ዝርከብ ዘራእቲ ኣብ ደረጃ ጉስያን ምዕንባብን ከም ዝበጽሐ፣ እቲ ካልእ እውን ጽቡቕ በቒሉ ከም ዘሎ ኣነጺሩ። ማሕበር ተራድኦ ናይ ጸባ ከብቲ ንኡስ ዞባ ሰገነይቲ ዝጸንሖ ጸገማትን ሕጽረታትን ብምፍታሕ ንጥፈታቱ ንምሕያል ዝሕግዞ ዘተ ኣካይዱ። ኣብቲ ኣባላት ማሕበርን ወከልቲ ሚኒስትሪ ሕርሻን ዝተረኽቡሉ ኣኼባ፣ ብቐንዱ ኣብ ዝሓለፈ ዓመታት ዝነበረ ምምሕዳራዊ ድኻማት ብሰፊሑ ተዘሪቡሉ። ኣቦ መንበር ማሕበር ኣቶ ዳንኤል ክፍለማርያም ኣብ ዘስምዖ ቃል፣ ኣብ ቀዳሞት ሽዱሽተ ኣዋርሕ ናይዚ ዓመት 34,000 ሊትሮ ጸባ ከፍሪ እንከሎ፣ ፍርቂ ናይዚ ናብ ህዝቢ፣ እቲ ካልእ ድማ ጸባ ናብ ዝምስርሓ ትካላት ከም እተሸጠ ገሊጹ። ሓላፊ ቤት ጽሕፈት ሚኒስትሪ ሕርሻ ኣብ ንኡስ ዞባ ሰገነይቲ ኣቶ እያሱ ኣሰፋ ብወገኑ፣ ኣባላት ማሕበር ዓሚ ንዘጋጠመ ዋሕዲ መግቢ እንስሳ ተጻዊሮም ደሓን ዝኾነ ምህርቲ ምፍራዮም ዝምስገን ምዃኑ ብምጥቃስ፣ ኣባላት ንዘለዎም ምምሕዳራዊ ጉዳያት ብምፍታሕ ምህርቶም ከዕብዩ ኪኖ ዕዳጋታት ከባቢኦም ክጥምቱን ተላብዩ። ኣብ ስዊዘርላንድ፣ ሕቡራት መንግስታት ኣሜሪካ፣ ጀርመንን ካልኦት ሃገራትን ዝነብሩ ኤርትራውያን ንመሰሰኒ ማዕከን ሕድሪ ሰማእታትን መናበዩ ስድራ ስዉኣትን ዝውዕል ልዕሊ 19,600 ዩሮ፣ ከምኡውን ልዕሊ 9,700 ዶላር ኣሜሪካ ኣበርኪቶም። ብመሰረት ዝበጽሐና ሓበሬታ፣ ማሕበረኮም ኤርትራውያን ኣብ ጀነቭ ስዊዘርላንድ ሽዱሽተ ስድራ ቤት ስዉኣት ንምንባይ 4,360 ዶላር ኣሜሪካ ከበርክቱ እንከለዉ፣ ማሕበረኮም ኤርትራውያን ኣብ ላስ ቬጋስ ሕቡራት መንግስታት ኣሜሪካ 5,405 ዶላር፣ ማሕበረኮም ኤርትራውያን ኣብ ኑረምበርግን ከባቢኣን ጀርመን ድማ 3,000 ዩሮ ንመሰሰኒ ማዕከን ሕድሪ ሰማእታት ወፍዮም። ብዘይካዚ ኣብ ዝተፈላለያ ሃገራት ዝነብሩ ብስም ሓፋሽ ይንቃሕ ይወደብ ይተዓጠቕ ብመንገዲ ፌስቡክ ዝተጠርነፉ ኤርትራውያን ንመሰሰኒ ማዕከን ሕድሪ ሰማእታት 16,636 ዩሮ ከም ዘበርከቱ ካብ ኤምባሲ ኤርትራ ኣብ ሆላንድ ዝበጽሓና ሓበሬታ ኣፍሊጡ። ስዒቡ ዝቐርብ ዜና ወጻኢ ሃገራት እዩ። ብሪጣንያ ኣንጻር ሩስያ ትኽተሎ ዘላ ፖሊሲ ኤውሮጳዊ ሕብረትን ኣሜሪካን ክኽተሎ ትደፋፍእ ከም ዘላ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ብ21 ነሓሰ ገሊጹ። ሚኒስተር ላቭሮቭ ነዚ መግለጺ ዝሃበ ሚኒስተር ጉዳያት ወጻኢ ብሪጣንያ ጀረሚ ሃንት ብ21 ነሓሰ ኣብ ዘስምዖ መደረ፣ ፕሬዚደንት ሩስያ ቭላድሚር ፑቲን ዝወስዶ ዘሎ ስጉምትታት ንሃገራት ምዕራብ ዝፈታተን እዩ ክብል ንዝሃቦ መግለጺ ኣብ ዝመለሰሉ እዩ። ሚኒስተር ሃንት ኣብ መደሪኡ፣ ፕሬዚደንት ፑቲን ከምቲ ናይ ሕብረት ሶቭየት ዘመን ዓለም ለኻዊ ዕብለላ ንምርግጋጽ ዝዓለመ ፖሊሲ እኳ እንተዘይብሉ፣ ዝወስዶ ዘሎ ስጉምትታት ግን ንዓቕሊ ሃገራት ምዕራብ ዝፈታተን ምዃኑ ሓቢሩ። ኣብ መንጎ ብሪጣንያን ሩስያን ዝነበረ ዲፕሎማስያዊ ምትፍናን ኣብ ልዕሊ ኣብ ብሪጣንያ ተዓቒቡ ዝርከብ ኣባል ስለያ ሩስያ ነበር ሰርጌይ ክሪስፓል ድሕሪ ዝተኻየደ ፈተነ ቅትለት ከም ዝዛየደ ጸብጻባት ይጠቕሱ። ኤውሮጳዊ ሕብረትን ኣሜሪካን እውን ንሩስያ በቲ ብምምራዝ ዝተኻየደ ፈተነ ቅትለት ናይቲ ሰላይ ነበርን ጓሉን ንሩስያ ከም ዝኸሰስኦ ይዝከር። ብጉዳይ ዩክሬን፣ ሶርያ፣ ወተሃደራዊ ምስፍሕፋሕ ኪዳን ሰሜን ኣትላንቲክ ኔቶ ናብ ጎረባብቲ ሩስያን ካልእን ኣብ መንጎ ሃገራት ምዕራብን ሩስያን ከቢድ ተባሂሉ ዝግለጽ ምትፍናን ተኸሲቱ ከም ዘሎ ይፍለጥ። ኢራን ብ21 ነሓሰ ብውሽጣዊ ዓቕማ ዘማዕበለታ ነፋሪት ኲናት ኣብ ከተማ ጣህራን ኣብ ዝተኻየደ ጽምብል ኣመሪቓ ናብ መሳርዕ ሓይሊ ኣየራ ጸንቢራ። ኣብቲ ስነ ስርዓት ፕሬዚደንት ሓሰን ሮሓኒን ላዕለዎት ሰብ መዚን ተረኺቦም ነይሮም። ኢራን ነዛ ካውሳር ዝተሰምየት ነፋሪት ኲናት ምሉእ ብምሉእ ብውሽጣዊ ዓቕማ ዘማዕበለታ ምዃና እያ ገሊጻ ዘላ። ፕሬዚደንት ሮሓኒ ኣብ ዘስምዖ መደረ፣ ኢራን ወኒናቶ ዘላ ወተሃደራዊ ሓይሊ ኣሜሪካ ኣብ ልዕሊኣ መጥቃዕቲ ከይተካየድ ከም ዝዓገታ ብምሕባር፣ ባህርያዊ ጸጋታትን ዶባትን ንምዝማት ካብ ዝመጹ ሓያላን ንምክልኻል በብግዜኡ ወተሃደራዊ ሓይልና ከነዕቢ ኣለና ክብል ገሊጹ። እዚ ብፕሬዚደንት ሮሓኒ ዝተዋህበ መግለጺ፣ ነቲ ኣብ መንጎ ኢራንን ኣሜሪካን ተፈጢሩ ዘሎ ምትፍናን ዘዕርግ ምዃኑ እዮም ምስቲ ዞባ ቅርበት ዘለዎም ተንተንቲ ዝሕብሩ። ፕሬዚደንት ትራምፕ ኣብ ዝሓለፈ ወርሒ ኣብ ዝሃቦ መግለጺ፣ ፕሬዚደንት ሓሰን ሮሓኒ ንኣሜሪካ ካብ ምፍርራሕ ክቑጠብ እንተዘየለ ከቢድ ክብል ዝገለጾ መልሰ ግብሪ ከስዕበሉ ከም ዝኽእል ምጥንቃቑ ይዝከር። እንተኾነ ግን ፕሬዚደንት ትራምፕ ምስ ኢራን ተፈጢሩ ዘሎ ምትፍናን ብዘተ ክፍታሕ ከም ዝኽእል ከም ዝኣምን ብምግላጽ፣ ምስ ፕሬዚደንት ሮሓኒ ቀጥታዊ ርክብ ከካይድ ድሉው ምዃኑ እኳ እንተገለጸ፣ ካብ መንግስቲ ኢራን ግን እወታዊ ምላሽ ከም ዘይተረኽበ ይፍለጥ። ኢራን ብዘይካ ምስ ኣሜሪካ፣ ምስ ጎረባብቲ ሃገራት ማእከላይ ምብራቕ እውን ተተፋኒና ከም እትርከብ ይፍለጥ። ሰራዊት መንግስቲ ሶርያ ብዘመዝግቦ ዘሎ ዓወታት፣ እታ ሃገር ካብ መፋርቕ 2018 ተዛማዲ ሰላም ተስተማቕር ከም ዘላ ኣብ ዝግለጸሉ ዘሎ እዋን፣ መንግስቲ ሶርያ ቁጠባ ንምብርባር ጻዕርታት የካይድ ከም ዘሎ ተሓቢሩ። መንግስቲ ሶርያ ካብ 2017 ኣትሒዙ ነቲ ከቢድ ወጻኢታት ዝሓትት ዳግመ ህንጸት ዝውዕል ግዳማዊ ወፍሪ ንምትብባዕ ዝተፈላለየ ንጥፈታት የሰላስል ከም ዘሎ ዝግለጽ። ሓደ ካብቲ መደባት ን6 ዓመታት ተቋሪጹ ዝጸንሐን ኣብ ምጅማር ናይዚ ወርሒ እዚ ዝተቓንዐን ኣህጉራዊ ምርኢት ከተማ ደማስቆ እዩ። ኣብቲ ኣህጉራዊ ምርኢት ካብ 43 ሃገራት ዝመጻ ትካላት ከም እተሳተፋ ተሓቢሩ። ኣብ ዝሓለፈ ወርሒ ሰነ እውን ን8 ዓመታት ተቋሪጹ ዝነበረ ኣህጉራዊ ፌስቲቫል ዕምባባታት ከም እተኻየደ ይግለጽ። ሓያሎ ፋብሪካታትን ትካላትን ማዕጾአን ብምኽፋት ስራሓተን ብምብጋስ ዘኽእለን ንጥፈታት የካይዳ እኳ እንተለዋ፣ በቲ ንሻውዓይ ዓመቱ ቀጺሉ ዘሎ ግጭት ልዕሊ 5 ሚልዮን ዜጋታት ናይቲ ሃገር ተሰዲዶም፣ ካልኦት ብሚልዮናት ዝቑጸሩ ድማ ተመዛቢሎም ብምህላዎም ግን ቁጽሪ ዓያዩ ዓቕሚ መንእሰይ ኣዝዩ ትሑት ከም ዘሎ እዩ ዝሕበር። ብዘይካዚ ኣብ ልዕሊ ሶርያ ተነቢሩ ዘሎን ኣብ ቀረባ ክለዓል ትጽቢት ዘይግበረሉን ኣህጉራዊ እገዳታት ንወፍሪ ዝዓግት ምዃኑ እዩ ዝግለጽ። በዚ ድማ ሶርያ ከቢድን ብዙሕ ጻዕርታት ዝሓትትን ዳግመ ህንጸት ይጽበያ ከም ዘሎ ምስታ ሃገር ቅርበት ዘለዎም ተንተንቲ ይገልጹ። ብ20 ነሓሰ ኣብ ደቡባዊ ኢጣልያ ብዘጋጠመ ሓደጋ ጋሻ ውሕጅ 11 ሰባት ከም ዝሞቱ ተቓሊሑ። እቲ ሓደጋ ኣብቲ ከባቢ ብዝወቕዐ ብርቱዕ ዝናብ መኸዘኒ ማይ መሊኡ ብምፍሳሱ ከም ዝሰዓበ ዝሓበሩ ሰብ መዚ ሲቪላዊ ድሕነት ኢጣልያ፣ ሓሙሽተ ሰባት ደሃዮም ጠፊኡ ስለ ዘሎ ቁጽሪ ግዳያት ክውስኽ ከም ዝኽእል ኣሚቶም። ብመሰረቶም ሰብ መዚ እቲ ሓደጋ ብብዝሒ በጻሕቲ ኣብ ዝዘናግዕሉ ጸቢብ ስንጭሮ ከም ዘጋጠመ ብምሕባር፣ እቶም በቲ ውሕጅ ዝተወስዱ ኣብቲ ከባቢ ኣብ ዝርከብ ሃገራዊ ፓርክ ዝዘናግዑ ዝነበሩ ምዃኖም ኣፍሊጦም። በቲ ሓደጋ 11 ከቢድ ማህሰይቲ ዝወረዶም ዝርከብዎም 23 ሰባት ከም ዝቖሰሉ እውን ተሓቢሩ። ቀዳማይ ሚኒስትር ማሌዥያ ማሃቲር መሓመድ ዝያዳ ንሃገራት ምብራቕ ኣርባሓ ኮይኑ ዘሎ ዓውለማ ክጠሓለለን ክወሓጠለን ዘይከኣላ ሃገራት ምዕራብ ጸዋኒ ወይ ፕሮቴክሽን ንግዳዊ ፖሊሲ የተኣታትዋ ከም ዘለዋ ምግላጹ ወቒሱ። ኣብ ቻይና ናይ ሓሙሽተ መዓልታት ናይ ስራሕ ምብጻሕ ዝፈጸመ ቀዳማይ ሚኒስትር ማሃቲር ምስ ሃገራዊ መደበር ቴሌቪዥን ቻይና ኣብ ዝገበሮ ቃለ መሕትት እዩ ነዚ ወቐሳ እዚ ኣቕሪቡ። ዓውለማ ሃገራት ምዕራብ ንጸጋታተን ዕዳጋታትን ካልኦት ሃገራት ንምምዝማዝ ዘኽእል ባብ ንምርሓው ዘተኣታተዎ ምዃኑ ዝገለጸ ቀዳማይ ሚኒስትር ማሃቲር፣ ብኡ ተሓጊዘን ቁጠበአን ካብ ዘቤታዊ ናብ ኣህጉራዊ ከስፋሕፍሖ ስለ ዘይከኣላ፣ እንተኾነ ግን ዝያዳ ንቁጠባ ሃገራት ምብራቕ ዘርብሕ ኮይኑ ስለ ተረኽበ ዕረ እናጠዓመ፣ ስለዚ ድማ ጸዋኒ ቁጠባ ፖሊሲ የተኣታትዋ ከም ዘሎ ኣረዲኡ። ቀዳማይ ሚኒስትር ማሃቲር መሓመድ ኣብዚ ካብ 17 ነሓሰ ኣብ ቻይና ዘካየዶ ናይ ስራሕ ምብጻሕ ምስ ፕሬዚደንት ሺ ጂንፒንግ ካልኦት ላዕለዎት ሰብ መዚ ቻይናን ተራኺቡ ኣብ ምምዕባል ክልቲኣዊ ንግዳዊ፣ ቁጠባውን ዲፕሎማስያውን ዝምድናታት ከም እተዘራረበ ተፈሊጡ። ንግዳዊ ምልውዋጥ ቻይናን ማሌዥያን ኣብ 2017 ልዕሊ 96 ቢልዮን ዶላር ምንባሩ ዝሓበሩ ጸብጻባት፣ ምብጻሕ ቀዳማይ ሚኒስትር ማሃቲር ኣብ ምምዕባል ኩለ መዳያዊ ዝምድና ክልቲአን ሃገራት ልዑል ኣገዳስነት ከም ዘለዎ የረድኡ። ኣብ ከተማ ካቡል ኣፍጋኒስታን ብ21 ነሓሰ ኣብ ከባቢ ቤት ጽሕፈት ፕሬዚደንት ብዝተኻየደ ብዳርባ ሞርታር ዝተሰነየ መጥቃዕቲ ሓያሎ ኣባላት ፖሊስ ከም ዝቖሰሉ ማዕከናት ዜና ኣቃሊሐን። ሰብ መዚ ፖሊስ ኣብ ዝሃቦ መግለጺ፣ ቁጽሮም ብልክዕ ዘይተነጸረ ፈጸምቲ ናይቲ መጥቃዕቲ ከም እተቐትሉ ብምግላጽ፣ ተፈጢሩ ዝወዓለ ጸጥታዊ ስግኣት ከም ዘብቅዐ ኣነጺሮም። እቲ ዳዕሽ ሓላፍነት ዝወሰደሉ መጥቃዕቲ፣ ፕሬዚደንት ኣሽራፍ ቃኒ ኣብ ውሽጢ እቲ ቤት ጽሕፈት ኣብ ዝርከብ መስጊድ ናይ ዒድ ኣል ኣድሓ ሰላት ድሕሪ ምስጋድ፣ ነቲ ዕለት ኣመልኪቱ መደረ ኣብ ዘስምዓሉ ዝነበረ ከም እተኻየደ ተገሊጹ። ፕሬዚደንት ኣሽራፍ ቃኒ ብ20 ነሓሰ ብምኽንያት ዒድ ኣል ኣድሓ ኣንጻር ጣሊባን በይናዊ ናይ ምቁራጽ ተኹሲ ስጉምቲ ከም ዝወሰደ ይዝከር። እንተኾነ ግን፣ ጣሊባን ነቲ ብመንግስቲ ኣፍጋኒስታን ዝቐረበ ንሰለስተ ኣዋርሕ ዝቕጽል ናይ ምቁራጽ ተጻብኦታትን ግጭትን ጻውዒት ብምንጻግ መጥቃዕትታቱ ከም ዝቐጸሎ እዩ ምግላጹ ይሕበር። ዜና ኣብዚ ይፍጸም። ብሩኽ መዓልቲ። ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘንበልኩም ሚካኤል ሓርጉ። ኤርትራውያን ተቐዳደምቲ ክለብ ዳይመንሽን ዳታ መርሃዊ ቅዱስን ኣማኑኤል ገብረ እግዚኣብሔር ሎሚ ዓመት ኣብ ዝእንገድን ሓደ ካብ ዓበይቲ ውድድራት ዓለምና ዝኾነ ቮልታ ስጳኛ 2018 ክሳተፉ ምዃኖም መርበብ ሓበሬታ ሳይክሊን ኒውስ ኣፍሊጣ። ፌደሬሽን ቅድድም ብሽክለታ ዞባ ማእከል ዝተወደበ ክረምታዊ ውድድር ማውንቴን ባይክ ዞባ ማእከል ዝሓለፈ ሰንበት ኣብ ከባቢ ኤክስፖ ቀጺሉ ነይሩ። ፈለማ ውድድሮም ዘካየዱ ክሊ ዕድመ 13ን 15ን እዮም። 36 ተቐዳደምቲ ከኣ 30 ኪሎ ሜትር ንምሽፋን ኣብ መስርዕ ተረኺቦም። ቀዳማይ ሚልክያስ ዮሃንስ ዕዳጋ ሓሙስ፣ ካልኣይ እስራኤል ነጋሲ ማእከል ከተማ፣ ሳልሳይ ሳይሞን ምሕረት ኣብ ፓራዲዞ ብምዃን ድማ ተዓዊቶም። ደቂ ኣንስትዮ ተቐዳደምቲ ማውንቴን ባይክ ኣብ ዘካየዶ መሳጢ ውድድር ድማ ዝስዕብ ውጽኢት ኣመዝጊበን። ቀዳመይቲ ሚለና ያፌት ጋላ ነፍሒ፣ ካልኣይቲ ሰላማዊት ሓይለኣብ ጋላ ነፍሒ፣ ሳልሰይቲ ሜላት ገብሩ ጎዳይፍ፣ ራብዐይቲ ሳሮን ተኽለ በሪኽ ብምዃን ንውድድረን ዛዚመን። ኣብ መወዳእታ ውድድሮም ዘካየዱ ክሊ ዕድመ 16ን 17ን እዮም። 41 ተቐዳደምቲ 40.5 ኪሎ ሜትር ንምሽፋን ኣብ መስርዕ ተረኺቦም። ኣብዚ ናይ ሰንበት ዝተኻየደ ውድድር ብርክት ዝበሉ ስድራ ቤት ተቐዳደምትን ደገፍትን ኣብ ቦታ ውድድር ተረኺቦም ነቶም ተካእቲ ተቐዳደምቲ ማውንቴን ባይክ ሞራል ድሕሪ ምሃቦም፣ ተቐዳደምቲ እውን ንተዓዘብቲ ዝመሰጠ ውድድር እዮም ኣካይዶም። ኣብ መወዳእታ ዘካየዶ ቅጽበታዊ ውድድር ድማ ቀዳማይ ሳልማን ሳሙኤል ገጀረት፣ ካልኣይ ዮናታን ንፍታሌም ኣባሻውል፣ ሳልሳይ ሴም ዮሴፍ ጎዳይፍ፣ ራብዓይ ቤንሁር የዕብዮ ጸጸራት፣ ሓምሻይ ሴም መንግስተኣብ ገዛ ባንዳ፣ ሻድሻይ እድሪስ ዞቢ ገዛ ባንዳ ብምዃን ተዓዊቶም። ክረምታዊ ውድድር ማውንቴን ባይክ ዕለት 26 ነሓሰ ብናይ ሳልሳይ መድረኽ ውድድር ክዛዘም እዩ። እዚ ጸወታ ኣብ ከባቢ ኤክስፖ እዩ ክካየድ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።